الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ኣብ ረመዳን ክኣቱ ከሎ ሰብ ሙሳማሓ ንግበር እናበለ ነንሕድሕዶም ሙሳማሓ ክገብሩ ከመይ እዩ ንዝብል፣ ነዓም፣ ኣስላማይ ኩላ ግዜ ኣብቲ ብሉጽ ግዜ ይኹን፣ ከምኡ እውን ኣብ ዝኾነ እዋን ቅርሕንቲ ዘለዎ ምስ ሓዉ ካብ ሰለስተ መዓልቲ ንላዕሊ ክጸንሕ የብሉን። لا يحل لمسلم أن يهجر أخاه فوق ثلاث ليال ዝብል ኣለና ሓዲስ። እስላማይ ንሓዉ እስላማይ ካብ ሰለስተ መዓልቲ ንላዕሊ ማለት ነጺግዎ ክኸይድ ኣይፍቀድን እዩ። يلتقيان فيعرض هذا ويعرض هذا። እቲ ሓደ ሕቑኡ ሂብዎ ክኸይድ፣ እቲ ሓደ ሕቑኡ ሂብዎ ክኸይድ ኣይፍቀድን እዩ። وخيرهما الذي يبدأ بالسلام። እቲ ብሉጽ ሰብ ዝበሃል ካብዞም ክልተ፣ ካብዞም ተባኢሶም ዘለዉ መን እዩ? እቲ ቀዲሙ ሰላም ዝብል፣ ዓፉ ንበሃል ዝብል እሱ እዩ እቲ ዝበለጸ ማለት እዩ። ስለዚ ኩላ ግዜ ምስ ረመዳን ዝተተሓሓዘ ጉዳይ የብሉን። እንታይ ደኣኒ ኣብ ዝኾነ እዋን ሰብ ምስ ሰብ ክሰሓሓብ ስለ ዝኽእል፣ ኣብ ዝተባኣስካሉ ወይ ኣብ ዝተሰሓሓብካሉ ግዜ ካብ ሰለስተ መዓልቲ ንላዕሊ ክወስድ የብሉን። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ صيام يوم الشك፣ ጥርጠራ ዘለዋ ረመዳን ድያ ረመዳን ኣይኮነትን ዝበሃለሉ ኣብታ ናይ 30 ሻዕባን ሽዓ መዓልቲ ክትጸውም ኣይፍቀድን እዩ፣ ክልኩል እዩ። ከምኡ እውን ሓዲስ ኣሎ፣ ሓዲስ ዓማር ቢን ያስር፣ ሰባት ኣብታ ተጠራጢሮምላ ዝወዓሉ ጸይሞም ምስ ረኣይዎም፣ من صام الذي يشك فيه፣ ኣብታ መዓልቲ ተጠራጥር ደላ ኣብኣ ዝጾመ፣ فقد عصى أبا القاسم፣ ንረሱል ዓለይሂ ሰላቱ ወሰላም ደይተማእዘዘ ሰብ እዩ ኢልዎም ማለት እዩ። ولذلك يحرم ይብሉ ዑለማ፣ ሓራም እዩ ብዛ يوم الشك ክትጸውም። ምኽንያቱ ነቢ ዓለይሂ ሰላቱ ወሰላም لا تقدموا رمضان بصيام يوم أو يومين ኢሎም። ረመዳን ሓደ መዓልቲ ወይ ክልተ መዓልቲ ቀዲምካ ክትጸውም የብልካን። إلا رجلا كان له صوم فليصمه። ሓደ ሰብ ቀዳእ ነይርዎ ወይ ድማ ድለመዶ ጾም፣ ሓንቲ መዓልቲ ጾም፣ ሓንቲ መዓልቲ የፍጥር ነይሩ፣ ወይ ኣጋጣሚ ሰኑ ኮይና፣ ብኸምዚ ተዘይኮይኑ ክጸውም ኣብታ ጥርጠራ ዘለዋ መዓልቲ ወይ ሓደ ሰብ ኣነ ርእየያ ኢሉ ነይሩ፣ እቲ ርእዩ ዝተባሃለ ተቐባልነት እንተ ደኣ ዘይረኺቡ፣ እዚኣ يوم الشك እያ ማለት እዩ። يوم الشك ክትጸውም የብልካን፣ ካብቲ ክልኩል ዝኾነ እዩ። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ገለ ሰባት ኣብ ረመዳን ኣዛን መቕሪብ ተኣዚኑ ከሎ ፍጡር የደንግዩ፣ እንታይ እቲ ዝበለጸ ዝብል ሕቶ ኣሎ። طبعا ሓዲስ ኣለና፣ حديث النبي صلى الله عليه وسلم، لا يزال الناس بخير ما عجلوا الفطر ድብል። ደቂ ሰባት ኣብ ኸይር እዮም ደለዉ እንተ ደኣ እቲ ፍጡር ዘቐልጥፉ ኮይኖም። እዘን እቲ ሱና እንተ ደኣ ኣዛን ናይ መቕሪብ ተኣዚኑ ወይ እውን ጸሓይ ከም ዝዓረበት እንተ ደኣ ኣረጋጊጽካ ከተፍጥር ክትቀላጠፍ እዩ ዘለካ ማለት እዩ። ከምኡ ድማኒ ኣብ ግዜ ናይ ስሑር ድማኒ ክሳብ ኣብቲ ናይ መጨረሻ ለይቲ ኣደንጊኻ ስሑር ክትበልዕ እሱ እዩ እቲ ዝበለጸ። ኣማ ኣጅሪ ክረክብ ወይ ድማኒ ዝያዳ ብልጸት ዘለዎ መሲልዎ ሰብ ኣፍጢሩ እንከሎ ንሱ ጸኒሑ ከፍጥር ግን እዚ ካብቲ መክሩህ ዝኾነ شديد الكراهة እዩ። لأنه ስያም ኣብ ለይቲ የለን። እንተ ደኣ ጸሓይ ዓሪባ ስያም ተወዲኡ እዩ። والله أعلم وصلى الله وسلم على نبينا محمد። لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ገለ ገለ ሰባት ኣብ ረመዳን ጥራሕ ይሰግድን ይጸውምን፣ ከመይ እዩ እዚ ንዝብል፣ طبعا ከምዚ ዓይነት እዚ ኣካይዳ ዘለዎ ረመዳን ጥራሕ ወይ ጅምዓት ጥራሕ ወይ ኣብ ዒድ ጥራሕ ድሰግድ ወይ ድማ ኣብ ረመዳን ጥራይ ዝጸውምን ድሰግድን እንተ ደኣ ኮይኑ፣ እዚ يعني على خطر عظيم እዩ ዘሎ፣ ኣብ ዓቢ ሓደጋ እዩ ዘሎ። እኳ ደኣ ኣብ ኩፍሪ ተገማጊሙ፣ ገለ ዑለማ እውን ኣብ ኩፍሪ ወዲቑ እዮም ዝብሉ ማለት እዮም። ካብቲ ሓዲስ ጃብር፣ حديث النبي صلى الله عليه وسلم، بين الرجل وبين الشرك والكفر ترك الصلاة ኢሎም። ከምኡ እውን ካሊእ ሓዲስ ኣለና፣ العهد الذي بيننا وبينهم الصلاة فمن تركها فقد كفر። እዘን ኣብ ረመዳን ጥራሕ ድሰግድ፣ ኣብ ረመዳን ጥራሕ ድጸውም፣ ምስኡ ተሓሒዙ ድማ ኣብ ረመዳን ጥራሕ እንተ ደኣ ኮይኑ እቲ ኣዕማል ዝሰርሕ ዘሎ፣ እዚ ኣብ ዓቢ ሓደጋ እዩ ዘሎ። ምስዚ ጀሚርዎ ደሎ ናይ ስያም፣ ምስዚ ጀሚርዎ ደሎ ናይ ሰላት፣ ምስኡ ኣተሓሒዙ ተውባ ኢሉ ድሕሪ ረመዳን እውን ክቕጽል ዓዚማ ክገብር ኣለዎ። وإلا يخشى عليه الكفر. نسأل الله السلامة والعافية. وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ معجون الأسنان ወይ ድማ ኮልጌት ክትጥቀም ኣብ ሻህር ረመዳን ንስያምካ ይነክእ ድዩ ወይ የባላሽወልካ ድዩ ዝብል፣ ላ፣ معجون الأسنان ካብቲ ዑለማ ዝብልዎ ኮልጌት ክትጥቀም ጸገም የብሉን። وإن كان እቲ ኣፍደል ሲዋክ ክትገብር ወይ ድማ ኣብ ወቕቲ ናይ ስሑር ወይ ድማ ኣብ ወቕቲ ናይ ፍጡር احترازا ተግበርካዮ ዝበለጸ ማለት እዩ። ላኪን እንተ ደኣ ኣብ ቀትሪ እውን ተጠቂምካሉ ንስያምካ ዝነክእ ኣይኮነን። ልክዕ ከምዚ ምግቢ እውን ጨው ኣለዎ ድዩ የብሉን ኢልካ ክትጥዕም ትኽእል ኢኻ። ማለት ኣብ መልሓስካ ኣብጺሕካ ንደገ ከተውጽኦ፣ ከምኡ እውን ከምቲ መድመዳ ክትገብር ከለኻ ውዱእ፣ ማይ ኣፍካ ጎጽጒጽካ ተውጽኦ፣ ከምኡ ዓይነት ስለ ዝኾነ ክትጥንቀቐሉ ኣለካ፣ ናብ ውሽጢ ጎረሮኻ ንኸይበጽሕ ደኣ እምበር፣ እቲ ጣዕሙ ኣብ ኣፍካ ስለ ደስተማቐርካዮ ንስያምካ ዘበላሽዎ ኣይኮነን። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ፣ ሻህር ረመዳን እንተ ደኣ ኣትዩ፣ ንያ ሓንቲ ግዜ ክጸውም እየ ምስ በልካ እኹል ድዩ ወላ ናይ ግድን እዩ ኩሉ ለይቲ ንያ ክትገብር ዝብል ሕቶ ኣሎ። ጠብዓን ኣብ መዝሃብ ናይ ማሊክያ تكفي نية واحدة ይብሉ፣ في كل صوم يلزم تتابعه። ሓደ ስያም ዝጀመርካዮ ተኸታታሊ ዝቕጽል እንተ ደኣ ኮይኑ ሓንሳብ ንያ ምስ ገበርካ እኹል እዩ። ኢላ ኣብ መንጎ ግን እንተ ደኣ ኣቋሪጽካዮ ብመገሻ ድዩ ወይ ብሕማም ድዩ ወይ ጓል ኣንስተይቲ ብዕዙር ሸርዒ እንተ ደኣ ኣቋሪጽካዮ ጸኒሕካ ግን ከም ብሓድሽ ክትጅምር እንከለኻ ድማ ሕጂ ድማ ክቕጽል እየ ኢልካ ድማ ንያ ክትገብር ኣለካ። ጠብዓን ንያ محلها القلب ولا يشترط النطق فيها باللسان። ብመልሓስካ ናይ ግድን ክትብሎ ኣይኮነን እቲ ንያ። ንያ ብልብኻ ትህቅኖ እዩ። ንያ ኣብ እስልምና ዓብዪ ደረጃ እዩ ደለዎ። ተሕዲድ ሃደፍ እዩ። እቲ ትደልዮ ደለኻ እንታይ ኢኻ ትደሊ ደለኻ? ኣብ ናይ ሱና ስያም ተኾይኑ፣ ወላ እውን ሰላት ሱናን ፈርድን ተፈላልዮ ኩሉ ብንያኻ እዩ። ኢዘን إنما الأعمال بالنيات ኢሎም ነቢ ዓለይሂ ሰላቱ ወሰላም። ረመዳን እንተ ደኣ ኣትዩ ድማ፣ ረመዳን ኣትዩ ኣሎ፣ ክጸውም እየ፣ ኣልሓምዱሊላህ፣ እንቋዕ ኣብጽሓኒ ኢልካ ንያ እንተ ደኣ ጌርካ፣ እዛ ዝገበርካያ ንወርሒ ረመዳን ትኣኽለልካ ኢላ ኣብ መንጎ ተደየቋሪጽካዮ። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ፣ ቆልዓ መዓስ እዩ ክጸውም ዝግብኦ ወይ ክጸውም ክእዘዝ ዘለዎ ይብል። ጠብዓን ንእሽተይ ዓቕሚ ኣዳም ዘይኣኸለ ተኾይኑ ዋጅብ ኣይኮነን ንኽጸውም። ላኪን ዩእመር፣ ተተባብዖ ጹሙ እንትብሎ፣ ምኽንያቱ እዚ ኣማና እዮም፣ ውላድካ ኣብ ትሕቴኻ ዘለዉ። يا أيها الذين آمنوا قوا أنفسكم وأهليكم نارا ኢሉ ረቡና ዓዘ ወጀል። ከምኡ እውን ነቢ ዓለይሂ ሰላቱ ወሰላም كلكم راع وكلكم مسؤول عن رعيته ኢሎም። ኩሉ ኣብ ትሕቴኻ ዘሎ ሓላፍነት ናትካ ዝኾነ ጽባሕ ንግሆ ክትሕተተሉ ኢኻ። ቆልዑት ድማ ገና ብንኣሽቶኦም እንከለዉ ኣይክእሉን እዮም እንዳበልካ ክትክልክሎም ዘይኮነ፣ ንኽጾሙ ከተተባብዖም እዩ ደለካ ማለት እዩ። ብፍላይ ድማ ሙመይዝ እንተ ደኣ ኮይኑ፣ 7 ዓመት እንተ ደኣ በጺሑ እውን ንኽጸውም ዝያዳ ከተባራትዖ እዩ ዘለካ። ምኽንያቱ ንድሓር ልምዲ ከሕድር ምእንትን። ولذلك ሓዲስ ሩበይዕ ቢንት ሙዓውዝ ረዲየላሁ ዓንሃ፣ ነቢ ዓለይሂ ሰላቱ ወሰላም ሓደ እዋን ኣብ ዓሹራ ናብ እቲ ከባቢኦም ዝነበረ ናይ መዲና ሰብ ልኢኾም፣ ጸይሙ ዘርፈደ ስያሙ ይመልእ፣ ዘይበልዐ ሰብ ድማ ይጹም ኢሎም ነቢ ዓለይሂ ሰላቱ ወሰላም። ብድሕሪኡ ይብላ፣ ኩላትና ጼምና፣ ቆልዑት ከይተረፉ እውን ኣጺምናዮም። ክበልዑ ወይ ድማ ኣብ ብኽያት እንተ ደኣ ኣትዮም ድማ መጻወትታት ኣዳሊና ድማ ክሳብ መቕሪብ ዝኸውን ድማ ኣጽኒሕናዮም ይብላ። ወሊዛሊክ ቆልዓ ብንኣሽቶኦም እንከለዉ ክጾሙ እዚ እቲ ኣብ ዓህዲ ሰለፍ ኣብቶም ቀዳሞት ዝነበሩ ከምኡ እዩ እቲ ልምዲ ነይሩ ማለት እዩ። ወሊዛሊክ ሰይድና ዑመር ንሓደ ኣብ ረመዳን ዝኣክል ሰኺሩ ምስ ረኣይዎ ያዕኒ ተቆጢዖም ወይለክ ኢሎሞ፣ ወስብያኑና ስያም፣ ቆልዑትና ደቅና እኮ ጸይሞምሲ ንስኻ ድማ ንብዚ ክትወድቕ ኢሎም ዑመር ብን ኸጣብ ቀጺዖሞ ማለት እዮም። እዘን እንተ ደኣ ብፍላይ ክእለት ዘለዎም፣ ዓቕሚ ዘለዎም ነዚኣቶም ክትእዝዞም ከተለማምዶም እዩ ዘለካ። ኣብ ስነል ብሉቕ ተበጺሖም ጠብዓን የጅቡ ዓለይሂም ስያም። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኣብ ሻህር ረመዳን ገለገለ ሰባት ውዱእ ምስ ገበሩ ማይ ተረፍ ኣብ ኣፍና ከይህሉ እንዳበለ ጸጸኒሑ ጡፍጣፍ የውጽእ እሞ እዚ እንታይ እዩ ሕኩም ናቱ ዝብል። ጠብዓን እቲ ዋጅብ ኩሉ ኣስላማይ ኣስላመይቲ ካብ ወሳውስ ናይ ሸይጣን ክርሕቕ ኣለዎ። ወሸይጣን ዳኢመን ዓድው ናይ ደቂ ሰባት እዩ። ኢነ ሸይጣነ ለኩም ዓድውን ፈተኺዙሁ ዓድዋ። ሸይጣን ኩላ ግዜ ኣብ ወሳውስ ከውድቐካ እዩ ዝደሊ ማለት እዩ። ኣላሁ ዓዘ ወጀል ውዱእ ክንገብር ኣዚዙና። ሓደ ካብቲ ናይ ውዱእ ኣገባብ ድማ መድመዳ እዩ። ኣፍካ ትጉጽጉጽ ማለት እዩ። ኣፍካ ምጉጽጓጽ፣ ፍንጫኻ ማይ እንዳገበርካ ከተጽሪ ሓደ ካብቲ ናይ ውዱእ ክፍሊ ኣካላት ክሕጸቡ ዘለዎም እዩ። እዘን ማይ ጎጽጒጽካ እንተ ደኣ ኣውጺእካዮ፣ እቲ ኣብኡ ድተርፍ ንኣሽቱ ነገራት ንስያም ዝነክእ ወይ ድማ ንስያምካ ዘጉድል ወይ ዘባላሹ ኣይኮነን። ወሊዛሊክ ኩላ ግዜ ካብ ከምዚ ዓይነት እዚ ኣብ ወስወሳ ዘእቱ ኣስላማይ ክርሕቕ እዩ ዘለዎ። ኢዘን መድመዳ ወይ ኣፍካ ብምጉጽጓጽካ እቲ ኣብ ኣፍካ ድኣተወ ማይ እንተ ደኣ ንደገ ኣውጺእካዮ፣ ብድሕሪኡ ብዙሕ ግዜ እንዳተመላለስካ ጡፍጣፍ ከተውጽእ፣ እዚ ካብቲ ናይ ወሳውስ እዩ። ካብዚ ክርሕቕ ኣለዎ ሰብ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሻህር ረመዳን ከም ዝኣኸለ ግዜኡ ብምንታይ እዩ ዝፍለጥ? መፍለጢ ናይ ሸርዓዊ እንታይ እዩ ደሎ ዝብል፣ ጠብዓን ብኽልተ ነገር ድኹል ሻህር ረመዳን፣ ወርሒ ረመዳን ከም ዝኣኸለ ነረጋግጽ ማለት እዩ። ሩእየት ሂላል ሻህር ረመዳን፣ ወርሒ ተሓዳሽ ወርሒ ናይ ሂላል ክትወጽእ እንከላ፣ ናይ ረመዳን እንተ ደኣ ወጺኣ፣ ረመዳን ከም ዝኣተወ ንፈልጥ። እንተ ደኣ ብርቱዕ ደበና ኣሎ ኮይኑ ክትሪኦ ድኽውል ነገር ድማ ኣሎ ክትሪኣ እንተ ደኣ ዘይክኢልካ ድማ ኢክማል ሻህሩ ሻዕባን፣ 30 የውመን ሻዕባን፣ 30 መዓልቲ ትመልእ፣ ብድሕሪኡ ትመጽእ ደላ ረመዳን ይኣትው ኣሎ ማለት እዩ። ጠብዓን ሓደ ካብቲ ሂላል እንተ ደኣ ሓደ ሰብ እንተ ደኣ ርእዩ ናይ ረመዳን፣ እሞ ድማ ዓድል ዝኾነ እንተ ደኣ ሪኦም፣ ኣብ ገለገለ ዑለማ ድማ ክልተ እውን ክኾኑ ኣለዎም ይብሉ። ሻሂደይኒ ዓዲለይን እንተ ደኣ ሪኦማ ሂላል፣ ብኡ ተረጋጊጹ ስያም ይኣቱ ማለት እዩ። ኣብ ግዜ ረሱል ሰለላሁ ዐለይሂ ወሰለም ኢብን ዓባስ ኢሎም፣ ሓደ ኣዕራቢ ካብቲ ሃገረሰብ ዝነብሩ ካብኣቶም መጺኡ፣ ረኣይቱ ልሂላል ኢልዎም። ማለት ርእየያ እታ ሂላል ወርሒ ርእየ ምስ በሎም፣ ፈቃለ ኣተሽሃዱ ኣን ላ ኢላሃ ኢለላህ ወኣና ሙሓመደን ዓብዱሁ ወረሱሉሁ ኢሎሞ፣ ቃለ ነዓም። ነቢ ዓለይሂ ሰላቱ ወሰላም ንሰይድና ቢላል በል ንዓ ንእዕላን ግበር ኢኻ ኢሎሞ፣ ሰባት ክጸሙ። ኣብ ካሊእ ሪዋያ ድማ ኣሎ፣ እብኒ ዑመር እውን፣ ወዶም ንሰይድና ዑመር ርኤ ይብል ማለት እዩ። ወነቢ ዓለይሂ ሰላቱ ወሰላም ምስ ነገርክዎም ድማ ኣመረ ብስያም ናስ፣ ሰባት፣ ኣመረ ነቢ ዓለይሂ ሰላቱ ወሰላም ኣናስ ብስያሚሂ፣ ሰባት ንኽጾሙ ድማ ነቢ ዓለይሂ ሰላቱ ወሰላም ኣዚዞም። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሓመድ። ኣልሓምዱሊላሂ ረቢል ዓለሚን ወሰለላሁ ወሰለም ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ኣብ ናይ ረመዳን ክኸውን እንከሎ፣ ወቅተል ኢምሳክ ቅድሚ ስሑር፣ እዚ ናይ ኢምሳክ ግዜ እዩ ዝብል ኣሎ እሞ እንታይ ማለት እዩ ዝብል። ጠብዓን ኣብ ኪታብ፣ ኣብ ሱና ብዛዕባ ናይ ኢምሳክ ፍሉይ ዝኾነ ነገር የለን። ኢላ እቲ ኢምሳክ ወይ ድማ ካብ መግቢ ትቑጠበሉ መዓስ እዩ እንተ ደኣ ተባሂሉ፣ يكون بطلوع الفجر፣ ፈጅር እንተ ደኣ ፈጅሩ ሽዑ ኢኻ ካብ ዝኾነ ክትቁጠብ ዘለካ፣ ካብቲ ሙፈጢራት ዝኾነ። وكلوا واشربوا حتى يتبين لكم الخيط الأبيض من الخيط الأسود من الفجر። والنبي عليه الصلاة والسلام الفجر فجران ኢሎም፣ ክልተ ፈጅር እዩ ደሎ። فجر يحرم الطعام وتحل فيه الصلاة፣ ክትበልዕ ሓራም ዝኾነሉ ኣብ ረመዳን ክኸውን ከሎ ማለት እዩ። ሰላት ወቕቲ ድማ ዝኣትወሉ ማለት እዩ። وفجر تحرم فيه الصلاة، أي صلاة الصبح ክትሰግድ ክልኩል ዝኾነ ማለት ወቕቱ ይኣኽልን ኣሎ ማለት እዩ። ويحل فيه الطعام፣ መግቢ ድማ ትበልዓሉ ማለት እዩ። ኢዘን እቲ ኢምሳክ እቲ ቀንዲ ክኸውን ዘለዎ ኣብታ ፈጅር ክትኣክል እንከላ ማለት እዩ። ولذلك النبي عليه الصلاة والسلام ቢላል ለይቲ ቀልጢፉ እዩ ድእዝን ኢሎም። ፈጅር ከይፈጀረ ከሎ ክልተ ኣዛን እዩ ድእዝኑ ነይሮም። ቢላል يؤذن بالليل ኢሎም። فكلوا واشربوا حتى يؤذن ابن أم مكتوم። እብኒ ኡሙ መክቱም ክሳብ ድእዝን ብልዑ ስተዩ ኢኹም ኢሎም። እቶም ሩዋት ልሓዲስ እንታይ ይብሉ? እብኒ ኡሙ መክቱም ካብቶም ዓይነ ስውራን ዝነበሩ እዩ። ኣዝንባ ኣዝንባ ወጊሑ እኮ እዩ ክሳብ ዝብሎ ሰብ ይጸንሕ ነይሩ። ولذلك እሱ እቲ ኢምሳክ ድበሃል እቲ ቀንዲ ካብ ድብላዕን ካብ ድስተይን ካብ ሙፈጢራት ክትቁጠበሉ ዘለካ ፈጅሪ እንተ ደኣ ኣኺሉ እዩ። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ኣብ ሻህር ረመዳን ገለገለ ሰባት ውዱእ ምስ ገበሩ ማይ ተረፍ ኣብ ኣፍና ከይህሉ እንዳበለ ጸጸኒሑ ጡፍጣፍ የውጽእ እሞ እዚ እንታይ እዩ ሕኩም ናቱ ዝብል። ጠብዓን እቲ ዋጅብ ኩሉ ኣስላማይ ኣስላመይቲ ካብ ወሳውስ ናይ ሸይጣን ክርሕቕ ኣለዎ። والشيطان دائما عدو ናይ ደቂ ሰባት እዩ። إن الشيطان لكم عدو فاتخذوه عدوا። ሸይጣን ኩላ ግዜ ኣብ ወሳውስ ከውድቐካ እዩ ዝደሊ ማለት እዩ። الله عز وجل ውዱእ ክንገብር ኣዚዙና። ሓደ ካብቲ ናይ ውዱእ ኣገባብ ድማ መድመዳ እዩ። ኣፍካ ትጉጽጉጽ ማለት እዩ። ኣፍካ ምጉጽጓጽ፣ ፍንጫኻ ማይ እንዳገበርካ ከተጽሪ ሓደ ካብቲ ናይ ውዱእ ክፍሊ ኣካላት ክሕጸቡ ዘለዎም እዩ። ኢዘን ማይ ጎጽጒጽካ እንተ ደኣ ኣውጺእካዮ፣ እቲ ኣብኡ ድተርፍ ንኣሽቱ ነገራት ንስያም ዝነክእ ወይ ድማ ንስያምካ ዘጉድል ወይ ዘባላሹ ኣይኮነን። ولذلك ኩላ ግዜ ካብ ከምዚ ዓይነት እዚ ኣብ ወስወሳ ዘእቱ ኣስላማይ ክርሕቕ እዩ ዘለዎ። ኢዘን መድመዳ ወይ ኣፍካ ብምጉጽጓጽካ እቲ ኣብ ኣፍካ ድኣተወ ማይ እንተ ደኣ ንደገ ኣውጺእካዮ፣ ብድሕሪኡ ብዙሕ ግዜ እንዳተመላለስካ ጡፍጣፍ ከተውጽእ፣ እዚ ካብቲ ናይ ወሳውስ እዩ። ካብዚ ክርሕቕ ኣለዎ ሰብ። والله أعلم وصلى الله وسلم على نبينا محمد።